ሓይልና ብኡ ኢና ንልለ። ንሕናን ዕላማና ሃገሩ ዘፍቅር ወትሩ ምስል። 2022 ብመንጽር ፖሊሲታት መንግስቲ ኤርትራ። ክንሓፍስ ሽሻይና ንሕናን ዕላማና ወርቂ ክንጸፎ ምድርና ባሕርና። ሰላም፣ ከመይ ጸኒሕኩም? መደባት ድምፂ ሓፋሽ ኣብ ምክትታል እትርከቡ ክቡራት ሰማዕትና፣ ከም ኣካል ናይቲ 2022 ብመንጽር ፖሊሲታት መንግስቲ ኤርትራ ብዝብል ኣርእስቲ ዝቐርብ ዘሎ ፍሉይ መደብ፣ ቀዳማይ ክፋል ናይቲ ንኩነታት ምግራብን ምስሳን እንስሳ ዘገዳምን ዝድህስስ ትሕዝቶ ዝሓለፈ ሰሙን ኣቕሪብናልኩም ምንባርና ዝዝከር ኮይኑ፣ ሎሚ ድማ ካልኣይን ናይ መወዳእታን ክፋሉ ሒዝናልኩም ቀሪብና ኣለና። ሰናይ ምክትታል። ቅድሚ ሓደ ዘመን ኣቢሉ ኣስታት 30 ሚእታዊት ስፍሓት ሃገርና ብጫካ ዝተሸፈነ ከም ዝነበረ ሰነዳት ይሕብሩ። እዚ ኣሃዝ እዚ በብግዜኡ እናንቆልቆለ መጺኡ፣ ማለት ኣብ 1952 ናብ 11 ሚእታዊት ወሪዱ፣ ኣብ 1960 ድማ ናብ 5 ሚእታዊት፣ ኣብዚ እዋን እዚ ኸኣ ትሕቲ 1 ሚእታዊት ወሪዱ ይርከብ። ሳዕቤናት ብርሰት ኣግራብ ኣብ ኤርትራ ብዝምልከት ድማ፣ ፍግረ መሬትን ምንካይ መሬትን፣ ምድራቕ ምንጪ ማያትን ኣፍላጋትን፣ ሕጽረት ዕንጨይቲ፣ ሕጽረት መግቢ ንእንስሳ ዘቤትን ዘገዳምን፣ ምብራስ መንበሪ እንስሳ ዘገዳም፣ ምድካም ስነ ህይወታዊ ብዙሕነት፣ ኣግራብን እንስሳ ዘገዳምን ናይ ምጽናት ሓደጋ ኣንጸላሊዎም። በዚ መሰረት ሰነዳት በዓል ስልጣን ከም ዝሕብርዎ፣ ልዕሊ 55 ዓሌታት ኣግራብን ቆጥቋጣትን ከምኡ እውን ልዕሊ 23 ዓሌታት እንስሳ ዘገዳም ሓደጋ ምጽናት ኣንጸላሊዎም ከም ዘለውን ካልኦት ጠቕሊሎም ዝጸነቱ ከም ዘለውን ይፍለጥ። ምምስራት ሕዛእቲ ንተፈጥሮኣዊ መስርሕ ባዕለ ምትካእ ኣግራብ ንተፈጥሮ ብምግዳፍ ዝበረሰ ከባቢታት ኣብ ዝሓጸረ ግዜ ናብ ንቡር ንምምላስ ዝምረጽ እቲ ዝቐልጠፈን ዝሓሰረን ኣገባብ ስለ ዝኾነ፣ ነፍሲ ወከፍ ዓዲ ከከም ኩነታቱ ባህርያዊ ሕዛእቲ ክህልዋ፣ ኣብ ሕሩም ሕዛእቲ ክኣትዉ ዝግብኦምን ገማግም ሩባታት ምሕዛእን ግቡእ ምሕደራ ምትእትታውን፣ ሃገራዊ ሕዛእቲ ንምምስራትን ንምምሕዳርን ክስርሓሉ ጸኒሑ። እዚ መደብ ኣብ ግብሪ ጽቡቕ ውጽኢት ከም ዘምጽአ ብምርዳእ፣ ብዕቱብ ክተሓዝን ክስርሓሉን ልዕሊ 2 ሚልዮን ሄክታር፣ ብፍላይ ኣብ ምዕራባውን ምብራቓውን ቆላታት ንምሕዛእ መደብ ተሰሪዑ ይስርሓሉ ኣሎ። በዚ መሰረት ኣብዚ መስርሕ ክኣቱ ካብ ዝኽእል ኣስታት 2 ሚልዮን ሄክታር መሬት ክሳብ ሕጂ ኣብ ኩለን ዞባታት ልዕሊ 396,930,000 ሄክታር መሬት፣ ማለት ካብቲ ክሕዛእ ዝግብኦ መሬት ከባቢ 20 ሚእታዊት ተሓዚኡ ይርከብ። ምስረታን ምሕደራን ሕዛእቲ ጽቡቕ ውጽኢት ዝርከቦ መደብ ምምዕባል ኣግራብን ጫካታትን ይኹን እምበር፣ ብዕቱብ ተታሒዙ ቀጻሊ ምክትታልን ምምዕባልን ኣብ ንቕሓትን ኣፍልጦን ህዝቢ ዝተመርኮሰ ሓለዋ እንተዘይተገይሩሉ፣ ብቐሊሉ ክሰዓር፣ ክበርስን ናብቲ ዝነበሮ ክምለስን ከም ዝኽእል ሕሉፍ ተመክሮታት ይሕብሩ። ስለ ዝኾነ፣ ኣብ ምምስራትን ምሕደራን ሕዛእቲ፣ ከም ኩሉ መደባት ምግራብን ምፍዋስ ማይ ኩዖታትን፣ ተሳታፍነት በብደረጅኡ ዝርከብ ምምሕዳራትን ህዝብን ካልኦት ኣካላት መንግስትን ኣገዳሲ እዩ። ተራ ምግራብ ኣብ ምብዳህ ጽልዋ ክሊማዊ ለውጢ፣ ምብራስን ምግታእን ምስፍሕፋሕ ምድረ በዳነት እውን ኣዝዩ ልዑል እዩ። ብዘይካዚ፣ ካብ ኣግራብ እንረኽቦ ማሕበረ ቁጠባውን ኣከባቢያዊ ረብሓታትን መተካእታ ዘይብሎም ስለ ዝኾኑ ጥራይ ዘይኮነ፣ ምስሳንን ምዕቃብን ኣግራብ ንክሊማዊ ለውጢ ተጻዋርነት ዘለዎ ሕብረተሰብ ኣብ ምፍጣር ዝለዓለ ተራ ስለ ዘለዎን፣ ኣግራብ ንምስሳንን ንምዕቃብን ዝባደመ መሬት ናብ ንቡር ንምምላስን መንግስቲ ኤርትራ ካብ ጽባሕ ናጽነት ኣትሒዙ ናይ ምግራብ፣ ዳግመ ምግራብን ምፍዋስ ማይ ኩዖታትን መደብ ኣበጊሱ ክሰርሕ ጸኒሑን ኣሎን። በዚ መሰረት ንጥፈታት ምግራብ ኮማዊ ሰረት ንምትሓዝ ኣብ ዝተገብረ ጻዕሪ፣ ኣብ ኣብያተ ትምህርቲ፣ ናይ እምነት ቦታታት፣ ኣብ ትካላት፣ ኣብ መንበሪ ገዛውትን ደረት ግራውትን፣ ኣብ ማይ ኩዖታትን ካልኦት ቦታታትን ናይ ምግራብ ንጥፈታት ተኻይዱ። ብድምር ኣብ ዝሓለፋ 30 ዓመታት 137 ሚልዮን ፈልሲ ተተኺሉ። 60,000 ሄክታር መሬት ክግረብ እንከሎ፣ ኣብዛ ንዛዝማ ዘለና ዓመተ 2022 ኣብ ዝተገብረ ንጥፈታት፣ ኣብ ኩለን ዞባታት ኣብ ዝርከባ 37 መደበራት ፈልሲ ካብ ዝተዳለወ ፈልሲ፣ ልዕሊ 4.8 ሚልዮን ዝኸውን ብውልቀ ሰባት፣ ብኮም ኣብ ማይ ኩዖታት፣ ኣብ ኣብያተ እምነት፣ ኣብ ትካላት፣ ብወፍሪ ልምዓት ተምሃሮ፣ ብሰራዊትን ካልእን ተተኺሉ። ተሳታፍነት ህዝቢ፣ ተምሃሮ፣ ሰራዊትን ካልኦት ኣካላትን ኣብ ምግራብን ዳግመ ምግራብን ምፍዋስ ማይ ኩዖን ንጥፈታት ኣዝዩ ልዑል ከም ዝነበረ እውን ይግምገም። ይኹን እምበር ድሕሪ ምትካል ክግበር ዝግብኦ ምክትታልን ክንክንን ምስቲ ዘጋጥም ዝነበረ ዋሕዲ ጠልን ስሑው ሓለዋን ተደሚሩ ኣብ ምጽዳቕ ዝተተኽለ ኣግራብ ብፍላይ ኣብ ማይ ኩዖታት ከምቲ ትጽቢት ዝግበረሉ ዘተባብዕ ከም ዘይነበረ ይግምገም። ኣፍልጦ ሕብረተሰብ ንምዕባይ ብዝተፈላለያ መንገዲ ማለት ብማዕከናት ዜናን ካልእ ኣገባብን ብመልክዕ ኣስተምህሮን ስልጠናታትን ጎስጓሳትን ኣፍልጦ ሕብረተሰብ ዘበርኹ ንጥፈታት ተኻይዶም። በዚ መሰረት ኣብ ዓመተ 2022 ካብ ዝተፈላለያ ሚኒስትሪታት፣ ትካላት፣ ማሕበራትን ሰራዊትን ህዝብን ካልእን ዝተሳተፍዎ ንምብራኽ ኣፍልጦን ተሳታፍነትን መሻርኽቲ ኣብ ዕቀባን ልምዓትን ኣግራብን እንስሳ ዘገዳምን ዘተኮረ ልዕሊ 500 ሰባት ዝተሳተፍዎ ዓውደ ዘተ ብደረጃ ሃገርን ዞባታት ማእከልን ሰሜናዊ ቀይሕ ባሕርን ክካየድ እንከሎ፣ ኣብቲ ብምኽንያት 5 ሰነ ኣህጉራዊ መዓልቲ ኣከባቢ ዝተኻየደ ዓውደ ዘተ ምስ ምግራብን ውሕስነት እንስሳታት ዘገዳም ዝተኣሳሰር መጽናዕታዊ ጽሑፋት ቀሪቡ ነይሩ። ከም ውጽኢቱ ድማ ኩሉ ዝምልከቶ ኣብ ምግራብ፣ ምፍዋስ ማይ ኩዖታትን ምዕቃብ ኣከባብን ብመልክዕ ማእቶት ይኹን ብውልቁ ብዝለዓለ ወንን ኒሕን ክዋሳእን ካብኡ ዝድለ ከበርክትን ጸኒሑን ኣሎን። ብርሰት ኣግራብ ንምክልኻል ንቕሓት ሕብረተሰብ ወሳኒ እዩ። እዚ ንቕሓት እዚ ብቐንዱ ካብ ታሕቲ ክብገስ ስለ ዘለዎ ድማ ቆልዑን ተምሃሮን ኣብ ምግራብ፣ ምፍዋስ ማይ ኩዖን ምዕቃብ ኣከባብን ክሳተፉ ሓምላይ ክለባት ንኽስስና ክስርሓሉ ጸኒሑን ኣሎን። ሓምላይ ክለባት ነቲ ኣብ መጻኢ ክንሪኦ እንደሊ ኣብ ብርሰት ኣግራብን ሃድን እንስሳ ዘገዳምን ተጻዋርነት ዘይብሉ፣ ኣብ ዕቀባ ባህርያዊ ሃብቲ ዝግደስን ብንጡፍ ዝዋሳእን ሕብረተሰብ ኣብ ምፍጣር ወሳኒ ተራ ኣለወን። ኣብ ዝሓለፋ ዓመታት ሓምላይ ክለባት ኣብ ነብሲ ወከፍ ቤት ትምህርቲ ንኽቖማ ክጸዓረሉ ጸኒሑ። በዚ መሰረት ክሳብ እዚ ዓመት እዚ ልዕሊ 30,000 ኣባላት ዘለወን 583 ክለባት ተመስሪተን ኣለዋ። ምምስራት ሓምላይ ክለባት ሎሚ 52 ሚእታዊት በጺሑ ኣሎ። ኣብ ምምስራት ሓምላይ ክለባት ዘተባብዕ ውጽኢት እኳ እንተተረኽበ፣ ነቲ መደብ ኣብ ምዕዋት ገና ብዙሕ ጻዕሪ የድልየና። ብተወሳኺ፣ ምግራብ ኣብ ኩሉ ሕብረተሰብ ከም ባህሊ ክሰርጽ፣ ኣብ ናይ እምነት ትካላትን ካልኦት መንግስታውያንን ዘይመንግስታውያንን ትካላት፣ ከምኡውን ኣብ ኩሉ ሕብረተሰብን ምምሕዳራትን ሓምላይ ክለባት በብደረጅኡ ክምስርታን ኣብ ምዕዋት ሓምላይ ወፍሪ ኣበርክቶ ክገብራን ክስርሓሉ ይግባእ። ንምዕቃብ እንስሳ ዘገዳምን መዕቆቢኦምን ብዝምልከት ኣብ 1997 ብዝተኻየደ መጽናዕቲ ብደረጃ ሃገር 13 ሃገራዊ ሕዛእቲ ዕቑር ተኽእሎ ዘለዎም ቦታታት ተለልዮም ነይሮም። ዛጊት ኣብ ኣርባዕተ እሙማት ሃገራውያን ሕዛእትታት ማለት ሰሜናውን ደቡባውን ባሕሪ፣ ቡሪ ኣይሮን ሃዋኪል፣ ጋሽ ሰቲት ሕዛእቲ ሓራምዝን ማያዊ ደሴት ዳህላክን ብዕቱብ ተታሒዞም ይስርሓሎም ኣሎ። ኣብ መብዛሕትኡ እንስሳ ዘገዳም ዝርከብሉ ከባቢታት ብፍላይ ድማ ከባቢታት ከርከበት ዛራ፣ ድገ ሃዋሻይት፣ መንሱራ ዱሉክ፣ ሸንሸላይ ላዕላይ ጋሽ፣ ገለብ ዒላ በርዒድ ደብረ ሲና፣ ደምሒና ካሪቦሳ፣ ሩባ መረብ፣ ወንጎቦ፣ ቡያ፣ ባዳ፣ ኣፍዓበት ናቕፋ፣ ጢዖ ዕዲ፣ ኣፋምቦ፣ ዋደ፣ ጋሕሮን ካልእ ከባቢታትን ኮይኑ ምክትታል ይግበረሉ ኣሎ። ይኹን እምበር ኣብዞም ዝተጠቕሱ ከባቢታት እቶም ዘተኣማምኑ ሃገራውያን ሕዛእትታት ዛጊት ስለ ዘይተተግበሩ ኩነታት ናይዞም እንስሳታት ዘይውሑስ ይገብሮም። መርበብ ሓለዋ ንምጥንካር ዓቕሚ ሰብ ኣብ ምውሳኽን ተወሰኽቲ ነቑጣታት ኣብ ምምስራትን ክጸዓረሉ ጸኒሑን ኣሎን። ብርሰት ኣግራብ ንምቁጽጻርን ኣብረስቲ ግቡእን ኣራምን ዝኾነ መቕጻዕቲ ከም ዝህሉ እውን ይግበር ኣሎ። ይኹን እምበር ብርሰት ኣግራብ ከምቲ ትጽቢት ዝግበረሉ ክጎድል ኣይከኣለን። እኳ ደኣ ካብ ግዜ ናብ ግዜ እዩ ክውስኽ ጸኒሑ። በዚ ድማ ብርሰት ኣግራብ ብቐንዱ መለለይና ኣብ ዝኾኑ መበቆላውያን ኣግራብና ጉድኣት የውርድ ስለ ዘሎ ኩሉ ህዝብን መሻርኽትን ክነቅሕን ንምግትኡን ንምቁጽጻሩን እጃሙ ከበርክት ትጽቢት ይግበር። ክቡራት ሰማዕትና፣ ከምቲ ኣቐዲሙ ዝተሓበረ ኣብዚ ዓመት ከም ኣካል ናይቲ ኣፍልጦ መላእ ሕብረተሰብ ንምዕባይ ዝተሰላሰለ መደባት ኣብ ወርሒ 6 ብምኽንያት ኣህጉራዊ መዓልቲ ኣከባቢ ብደረጃ ሃገር ሚኒስትሪ ማይ፣ መሬትን ኣከባብን ዝወደቦን ንበዓል ስልጣን ኣግራብን እንስሳ ዘገዳምን ሓዊሱ ዝተፈላለዩ ብቐጥታ ዝምልከቶም ኣካላት ዝተሳተፍሉ ዓውደ ዘተ ተኻይዱ ነይሩ። እዚ ዓውደ ዘተ ኣብ እዋኑ ብመንገዲ ድምፂ ሓፋሽ ኤርትራ ናብ ህዝቢ ቀሪቡ ምንባሩ ዝፍለጥ ኮይኑ፣ ንሎሚ ደጊምና ንገለ ካብቲ ኣቶ ሙሴ ሮቤል ካብ በዓል ስልጣን ኣግራብን እንስሳ ዘገዳምን ዘቕረቦ መጽናዕታዊ ጽሑፍ ናባኻትኩም ከነቕርቦ። ናተይ ትሕዝቶ ሓፈሻዊ ኩነተ ህላው ኣግራብ ሃገርና፣ ጠንቅን ሳዕቤንን ብርሰት ኣግራብ፣ ብድሆታትን ክግበር ዘለዎ እንታይ ክግበር ኣለዎ ዝብል ሕጽር ዝበለ ከቕርቦ እየ። ሓፈሻዊ ኩነተ ህላው ኣግራብ ሃገርና፣ ኣግራብና በሪሱ ኣሎ። እዚኣ እታ መግለጺታ። ኣግራብና በሪሱ ኣሎ። ብሰንኪ ዘጋጠመ ብርሰት ኣግራብ ልዕሊ 55 ዓሌት ኣግራብ ሓደጋ ምጽናት ኣንጸላልዮም ኣሎ። ዝጸነቱ ከማን ብዙሓት ኣለዉ። ልዕሊ 23 ዓሌት እንስሳ ዘገዳም ከኣ ኣብ ምጽናት ይርከቡ ማለት እዩ። እዚኦም ከኣ እቶም ዝጸነቱ ዝነበሩና ዝሰኣንናዮም ኢና ማለት እዩ። ነቲኦም እውን ከይንስእኖም የስግኣና ኣሎ ማለት እዩ። ሳዕቤን ክሊማዊ ለውጢ ኣብ ኣግራብ፣ ስፔሲፊካሊ ኣብ ኣግራብ እንታይ እንተ ኢልና፣ ምትካእ ዓበይቲ ኣግራብ ብቆጥቋጣት፣ ዓበይቲ ናይ ኣዋሊዕን ናይ ጽሕድን ዝነበረ ቦታታት ብምንታይ ይትካእ ኣሎ ሕጂ? ብታሕሰስ። ምቕያር ንቡር ባህርያዊ ኣከባቢ ናብ ከበሳታት ምግዓዝን፣ ሺፍቲንግ ኦፍ ሃቢታት፣ ኣግራብ ሃቢታት ይቕይሩ ኣለዉ። ምስ ተደፍኡ ማለት፣ ምስ ተጨነቑ፣ እሶም እውን ሺፍት ይገብሩ ኣለዉ ማለት እዩ። ባርዕ መሮር፣ ደርቂ፣ ወረርቲ ኣግራብ ክቀላቐሉ ጀሚሮም፣ እቶም ዝነበሩ ኸኣ ዝያዳ ባህርያቶም ቀይሮም ከም ዝወሩ ይኾኑ ኣለዉ ማለት እዩ። ሓደስቲ ሕማማትን ባእላትን ከም ዝፍጠሩን ንኣግራብን ጫካታትን ከም ዘጥቅዑ ገብሮም ማለት እዩ። ኣግራብ ከ ኣብ ክሊማ እንታይ ጽልዋ ኣለዎም እንተ ኢልና፣ ካብ ጠቕላላ ብንጥፈታት ወዲ ሰብ ናብ ኣየር ዝፍኖ ካርቦን ዳይኦክሳይድ እቲ 20 ሚእታዊት ብምቅጻል ኣግራብ ዝመጽእ እዩ። ብፍላይ እቲ ናይ ኣማዞን ማለት እዩ። ልዕሊ እቲ ካብ ጽላት መጓዓዝያ ዝፍኖ ማለት እዩ። 13 ሚእታዊት ናይ ጽላት መጓዓዝያ እዩ፣ 20 ሚእታዊት ግን ብምብራስ ኣግራብ ዝመጽእ ካርቦን ዳይኦክሳይድ እዩ ማለት እዩ። ሕጂ ናበይና ንኸይድ መስለኩም? ናብ ICU፣ ናብ ጽዑቕ ክንክን። ኣብ ሙዝየም ጥራይ ክንርእየን ኢና ኣግራብና ማለት እዩ ድሕሪ ቁሩብ። እዚ የዋጸና ድዩ? ኣየዋጸናን እዩ። ኣብ ከምዚ ነዚ ኣፎርድ እውን ክንገብሮ ኣይንኽእልን ኢና። እዚ ኩሉ እንታይ ዘምጽኦ እዩ እንተ ኢልና፣ እተን ብድሆታት፣ እተን ቀንዲ ብድሆታት፣ እቲ ዘቤታዊ ሃልኪ ጸዓት ሙሉእ ብሙሉእ ምባል ይከኣል እዩ። ናይ 95 60 ሚእታዊት ንብል ኣለና ናይ ገጠራትን ከተማታትን። ሙሉእ ብሙሉእ ግን ኣብ ዕንጨይትን ኣብ ባዮማስን ኢና ተመርኪስና ዘለና። ካብዚ ክንወጽእ ክንክእል ኣለና። ካብዚ እንተዘይወጺና መዓልታዊ ንቖርጽ፣ መዓልታዊ ነብርስ፣ መዓልታዊ እንዳጥፋና ንኸይድ ኣለና ማለት እዩ። እንታይ ክግበር ኣለዎ? እንታይ ኢና ክንገብር ዘለና? ክንግርብ ኣለና፣ ክንዕቅብ ኣለና። ኣቀዳመይቲ ክንግርብ ኣለና፣ ነቲ ዘሎ ከኣ ክንዕቅብ ኣለና። መን ይገርብ፣ መን ይዓቅብ እንተ ኢልና ኩላህና፣ ኩሉ ሰብ በብውልቁ፣ በብስድርኡ፣ በብውዳቤታቱ፣ በብትካላቱ ኩሉ ሰብ ክዕቅብ ክግርብ ኣለዎ። መዓስ እንተ ኢልና ሕጂ፣ ካብዛ ሰዓት እዚኣ ጀሚርና። ካብዚኣ ክንወጽእ ከለና ገረብ ክቖርጽ እንተ ኢልናዮ፣ ያዕ እንተ ኢልናዮ፣ ዓቂብና ማለት እዩ። ኣብ ገዛና ዘላ ሓንቲ ፈልሲ ማይ እንተስቲናያ፣ ሰሪሕና፣ ዓቂብና ማለት እዩ። ኣበይ እንተ ኢልና፣ ኣብ ኩሉ ቦታ ገረብ ተኺልና ክነብቅለሉ ኣብ ንኽእለሉ ቦታ ኣብ ኩሉ ክንገብር ንኽእል። ኩላህና ኣብ ኩሉ ቦታ ተኺልና ክነብቅለሉ ኣብ ንኽእል ቦታ ኩሉ ክንሰርሕ ኣለና። ሓደ ሰብ ክንደይ ክሰርሕ ኣለዎ? ሊሚት ክገብረልኩም እየ ሕጂ። ሚኒመም ሊሚት ክገብር እየ። ሓደ ሰብ ክንደይ ክተክል ኣለዎ? ሓደ ሰብ ክንደይ ክዕቅብ ኣለዎ? ብሉጽ ገራቢ ነፍስሄር ሓጎስ ድራር እንታይ ተኺሎም መስለኩም? 65,000 ፈልሲ ብስም 65,000 ስዉኣት በይኖም ኣብ ንኡስ ዞባ ሰረጀቓ። ትፈልጥዎም ብኣካል ኣለኹም ኣብዚ። ነቶም ኣብ ምምጻእ ናጽነት ንዝተሰውኡ፣ ኣብ ምውሓስ ናጽነት ንዝተሰውኡ 20,000 ከኣ ክተኽሉ ጀሚሮም። 2,000 ምስ በጽሑ ዕድመ ኣርኪብዎም ማለት እዩ። ስለዚ እዚኦም ኣቦ 65,000 እንተተኺሎም፣ ንሕና 10፣ 15፣ 20፣ 25፣ 100፣ 1,000 ክንተክል ኣይንኽእልን? ይከኣል እዩ። ከም ዝከኣል ኣርእዮምና እዮም እዚኦም። እታ ሳልሰይቲ ክንቁጥብ ኣለና፣ ኣጠቓቕማና ውሑስ ክንገብሮ ኣለና፣ ኣማራጺ ከኣ ክንጥቀም ኣለና፣ ኣማራጺ ጸዓት ከኣ ክነተኣታቶ ኣለና። ናይ ንፋስ መሊእና ኣሎ፣ ጸሓይ መሊእና ኣሎ። ናብዚ ቴክኖሎጂ ክንሰግር ክንክእል ኣለና። እታ ራብዐይቲ ምብራኽ ኣፍልጦን ተሳታፍነትን ናይ ኩሉ ዜጋ። ገረብ ኣብ መሬት ቅድሚ ምትካልና ኣብ ርእስና ክንተኽሎ፣ ኣብ ርእሲ ደቅና ክንተኽሎ ግባእ። ክነምህር፣ ክነሰልጥን፣ ክነፍልጥ ግባኣና ማለት እዩ። ምስኡ ኸኣ ሕጊ ክነጽንዕ ክንክእል ኣለና። ሕግና ኣብ ምጥንኻር መርበብን ሓለዋን ምቁጽጻርን ብርሰት ኣግራብ ሕጊ ኣለና። ሕግና ኣጽኒዕና ክንቆጻጸር፣ ክንቀጽዕ፣ ነቲ ዘጥፍአ ማለት እዩ፣ ክንዕቅብ ይግብኣና ማለት እዩ። ከም መጠቓለሊ፣ ኣገዳስነት ምግራብን ሓምላይ መደባትን ኩሉ ዝግንዘቦን ሓድሽ ምሕዞታት ዘየድልዮን ስለ ዝኾነ፣ ካብ ዝኾነ ካልእ ህዝብታት ሃገራትን ንዓና ዝያዳ ስለ ዘድልየና፣ ኣገዳሱ እንዳፈለጥና ምስ ልዑል ባህጊና እንታይ ጌርና ዝብል ሕቶ ክምለስ ይግብኦ። ናይ ምግራብን ሓምላይ መሬት ፕሮግራማትና ብዓይነት፣ ብብዝሒ፣ ብቦታ ስፍሓትን ብግዜን ተለካዕቲ ክኾኑ፣ ብዘላቕነት እናዓበዩ ክኸዱ፣ ልዕሊ ኩሉ ኸኣ ዝከናኸንን ዝሕሉን ዝቆጻጸርን ሓያል ስርዓት ምስ ብቑዕ ናይ ምርምር ትሕተ ቅርጺ ክህልዎ ግባእ። እቲ ኢንስቲቱሽናል ኣሬንጅመንት ማለት እዩ። ኣብ ኣድማስ ብቢልዮን ዝቑጸራ ጋላክሲ ኣለዋ። ኣብ ጋላክሲና፣ ኣብ ናትና ከኣ ብቢልዮን ዝቑጸራ ፕላኔታት ኣለዋ። ግን ከኣ ሓንቲ ምድሪ ጥራይ። ኣብዛ ምድሪ ከኣ ሓንቲ ኤርትራ ጥራይ። ነለምልማ፣ ቀጠልያ ንኽደና። ዓወት ንሓፋሽ። ክቡራት ሰማዕትና፣ ካልኣይን ናይ መወዳእታን ክፋል ናይቲ ብምኽንያት ምዝዛም ዓመተ 2022 ዝቐረበ ንኩነታት ምግራብን ምስሳን እንስሳ ዘገዳምን ዝድህስስ ትሕዝቶ ኣብዚ ተዛዚሙ ኣሎ። ክልቲኡ ክፋላት ትሕዝቶና ብምክትታልኩም ምስጋናና እናቕረብና ንፋነወኩም። ርሑስ ቅንያት ሓድሽ ዓመት።